ሰብሲ ብውሽጢ ንሰብ ክፈትዎ ክኽእል ኣለዎ። ምስ ፈተወካ ሰብ፣ ምስ ኣፍቀረካ፣ ኩሉ ዘሎ ናቱ ይበካ። ሰብሲ መሰረተ ናይ ሓዳር ካብ ወርቂ ዝዓበየ ነገር ኣሎ። ወርቂሲ ማተር እዩ፣ ነገር እዩ። ሰብሲ ብወርቂ ኣይስረትን እዩ። ሰብሲ ካብ ወርቂ ኸብር። ሰብ ግን ካብ ነገር ንላዕሊ እዩ። ሰብሲ ክቡር እዩ። ቃል ኪዳን ከዓ ክብረት ኣለዎ። ሓደ በረኸት ዝበሃል ሓውና ካብ ካሊፎርኒያ ከዓ እንታይ ይብለና ኣሎ? ብዛዕባ ወርቅስ ገለ ክዛረብ ደልየ ይብል ኣሎ። ማለትሲ ወርቂ ግዝኣለይ እንዳበለት ሰበይተይ ትርብሸኒ ኣላ። ወርቂ ብወርቁ ከዓኒ ቀሊል ወርቂ ዘይኮነ ከመይ ዝበለ ጽሩይ ወርቂ ኣውሳም ዝብል ወርቂ እዩ ይብለና ኣሎ። እሞ እታ ስእሊ ኣላ ከርእየካ እየ። ሕጂ ብዛዕባ ወርቅስ እንታይ እየ ክገብር ዘለኒ ኢሉ ተጨኒቑ እዩ ዝሓውና ዝሓትት ዘሎ። ወዲ ጀበልስ ክፈትሓለይ ይኽእል እዩ ይብል ኣሎ እሞ ከመይ እያ? ኣነ መጀመርያ ሲ ሓቂ እየ ናይ ብልበይ። ኣነ መጀመርያ እንታይ ይብል መሲልኪ? ሰብሲ መሰረተ ናይ ሓዳር ካብ ወርቂ ዝዓበየ ነገር ኣሎ። ወርቂ ሲ ማተር እዩ፣ ነገር እዩ። ሰይዳ ከዓ እንግሊዝ ከም ተማሃርኩ ከዓ ማተር ኢለ። ነገር እዩ። ነገራዊ ሕማም ክህልወካ የብሉን። ሰብሲ ብወርቂ ኣይስረትን እዩ። ሰብሲ ካብ ወርቂ ኸብር። ወርቂ ሲ ዋላ ሓደ ስኢድካ ንመልክዕ ትገብሮ ነገር እዩ። ሰብ ግን ካብ ነገር ንላዕሊ እዩ። ሰብሲ ክቡር እዩ። ቃል ኪዳን ከዓ ክብረት ኣለዎ። ስኢድካ ወርቅን ጨርቅን ገለመለ ብልጭልጭን እዚ ምስ ጠዓመካ ትገብሮ እዩ። ምስ ጠዓመካ ወይ ድማ ከምዚ እንታይ እሞ ክንብሎ ኢና ክተንፀባርቆ ወይ ድማ ከምዚ ወርቂ ሲ መጣበቂ ናይ ፍቕሪ ኣይኮነን። መብዛሕትኡ ግዜስ ንኻልኣት ንምርኣይ እዩ። ሕጂ ዋላ ሓደ ናተይ ፅቡቕ ተኸዲንካ ሕማቕ ተኸዲንካ ገለ ዘይኮነሲ ቀዳማይ ነገር ኣብ መንጎኻን ኣብ መንጎ ሰበይትኻን መለኮታዊ ምትእስሳር፣ መንፈሳዊ ምትእስሳር ክህልወካ ኣለዎ። በብቲ ናህና እምነት ማለት እየ። መለኮታዊ ምትእስሳር ማለት ሲ ፍርሃት ናይ ፈጣሪ ክህልወካ ኣለዎ። እስላማይ ይኹን ክርስትያናይ ይኹን ሰበይትኻ ሲ ካልኣይትኻ እያ። ሰበይትኻ ሰብኣይ ካልኣይ እያ፣ ክብረታ እዩ። ሶ ኢላ ክሻቕሎ ወርቂ ዶ ገለ ዝብል እንድሕር ኮይኑ ሲ ወርቂ ብወርቂ እዮም ተላሒሞም ዘለዉ እምበር ብሕልና ዝተላሒሞም የለውን ማለት እዩ። ኣነ ምናልባት ከምዚ ወርቂ ኢላ ትርብሽ ሰበይቲ ሲ እቲ ቃል ኪዳን ሲ ፎኪስ ይብል። ወርቂ ይፅላእን እንድዩ። ወርቂ ተረዳዲእኻ ገልመለ ምስ ጠዓመካ ሕቶታት ምስ በፅሓካ ገልመለ ፀቢቕካ ክትረአየለ እየ ክትደሊ ሰበይተይ ይብል። ክዓቢ ደሊ ኣሎ ማለት እዩ። ስልጣነ እውን ኣይኮነን። ክዓቢ ደሎ እምነት እውን ኣይኮነን። ክዓቢ ካብ ምን ሓሚቐ መወዳደሪ እዩ። ሕጂ ንሕና ናይ ውድድር ኣይኮናን ንዛረብ ዘለና ኣብዚ ናይ ሕልናዊ ነገር። ሰብሲ ብውሽጢ ንሰብ ክፈትዎ ክኽእል ኣለዎ። ምስ ፈተወካ ሰብ፣ ምስ ኣፍቀረካ ኩሉ ዘሎ ናቱ ይበካ። ዘሎ ናቱ ህይወቱ በካ። ህይወት ዶ ይዓብን? ነፍሱ በካ። ሓሳብ በካ። ናይ ሓሳብ ምትእስሳር ትገብር። ድሕሪኡ ወርቂ ዝመጽእ። ግን ወርቂ ንቃል ኪዳን ነቕነቕ ዘብሎ እንተኾይኑሲ፣ ብመትከል ተሃነጸ ሓዳር ኣይኮነን። መሰረቱ ወርቂ እንድሕር ኮይኑ፣ ወርቂ ፈርከሽከሽ እዩ ዝብል ማለት እየ። ነገር ስለ ዝኾነ፣ ካብ ነገርሲ ዘይረአ ነገር ብታ፣ ንሱ ድማ እንታይ ማለት መንፈስ እዩ። መንፈሳዊ እምነት ክህልወካ ኣሎ። መንፈሳዊ ድማ ጥራይ እምነት ኣይኮነን። ማለትሲ ሓቅነት፣ ኣብ ሓቂ ተመርኮሰ ክኸውን ኣለዎ። ስለዚ ሲ ወርቂ ሓዳርኪ ይሕሸኪ እያ እዚኣ። ኣነሲ እንታይ ማለት እየ? ኣነ እኮ ዝብል ዘለኹ ወርቂ እኮ ይጽላእን እዩ። ወርቂ ኤክስትራ እዩ ማለት እዩ፣ ዝያዳ እዩ። መመላእታ እዩ። እወ፣ መመላእታ ማለት እዩ ሲ ኣብ ቅድሚ መሓዙታ ክትረአ። መሐወሲ ግን እዩ። ልባን ልብኻን ከራኽቦ ዝኽእል ወርቂ ኣይኮነን። ልባን ልብኻን ከራኽቦ ዝኽእል እምነት እዩ። ልክዕ። ወላ ፍቕሪ ከማን ሕጂ ንሕና ክንገልጾ ከለና ብናና ርድኢት ማለት እየ። ኣነ ይብልን እየ፣ ንዓይ ዝምሰሉ ኣለዉ። ኣነ ይበሃልን እዩ፣ ነውሪ እዩ። ንሕና ማለት እየ። ንሕና ከምዚ ናተይ ኣተሓሳስባ ዝሓዝቦ ፍቕሪ ኢንግረደንትስ ኣለዎ። ናቱ ክስታይ ኣለዎ። እንታይ ማለት እየ? ንምሳሌ ፍቕሪ ሕጂ እንታይ ንብል? ቅጥዕታት ኣለዎ ወይ ናቱ ቅዋም ኣለዎ። ፍቕሪ እምነት፣ ሕውነት፣ ምክብባር፣ ዘይንዕቐካ፣ ዘይትንዕቆ፣ ዝኣምነካ፣ ትኣምኖ፣ ብኣኻ ዘይሓፍር፣ ብኡ ዘይትሓፍር ፍቕሪ እዩ። ሕጂ እዚ ፍቕሪ ሲ ስቕ ኢሉ ከምዚ ዝረአ ገለ ኣይኮነን። ፍቕሪ ሕጂ ክትብል ከለኻ ሲ ኣፍንጫ ዓይኒ ትብል እንድሕር ኮይንካ ኣፍንጫ እንተ ተሰይሩ ክትጻልኡ ኢኹም። ብርኪ ኣፍንጫ የራኽብኩም። እወ፣ ካብኡ ንላዕሊ ዝዓመቐ ክኸውን ኣለዎ። ዘይረአ ርቀት ዘለዎ ንምሳሌ ኣተሓሳስባ። ንምሳሌ ሲ ምናልባት ኣፍንጫ ገለመለ ንብል እዚ ሴማዊ መልክዕ ስለ ንኣምን ገለመለታት ስለ ንኣምን ኢና እምበር ሴማዊ መልክዕ ጽቡቕ እዩ ማለት ኣይኮነን። ምናልባት እዚ ናይ ምዕራብ ኣፍሪቃ መልክዕ እውን ቅድሚ ሰብ ማዕቢሎም እንተዝኾኑ ንዖም ምልኩዓት ምበልና እዮም። እቲኦም ሴማውያን ድዮም ዋላ እዞም ንምሳሌ እዞም ኣብ ኤሮጳ ዘለዉ እዞም ፊኒቃውያን ድዮም ገለመለ ገለ ፍንጭ ትሪ ንሶም መጀመርያ ቅድሚ እቶም ጸለምቲ ኣሕዋትና ስለ ዝማዕበሉ ኢና ንዕኡ መልክዕ ንብሎ እምበር መልክዕ ከባቢኻ እዩ። ሕጂ ፍቕሪ መሰረቱ ኣብ መልክዕ እንድሕር ተሰሪቱ እቲ ፍቕርስ ሓቀኛ ኣይኮነን። ኣይኮነን፣ እዎ። እዎ፣ ንምሳሌ ሲ ብምንታይ ፈቲኻያ እንተኢልካያ ሕጂ ከምዚ ከማይ ዘይተማሃረ እንታይ ይብል? መዓንጣ ኦቶ እዩ ይብል። እንድሕር ኣብ ዓኸ ሰትያ ኖቨ ኮይኑ ከም ማለት ገለ ቅድሚ ሕጂ እውን ተገዲፋ? ተዘራሪብናሉ ነርና ማለተይ እቲ ፍቕርሲ ይኸይድ ኣሎ ማለት እቲ ፍቕርሲ ዕሙቕ ዝበለ ክኸውን ኣለዎ። ዕሙቕ ዝበለ ኣተሓሳስባ፣ ዕሙቕ ዝበለ ኣረኣእያ ክኸውን ኣለዎ ዝብል እምነት ማለት ንፍቕሪ ክንገልጾ ከለና ስቕ ኢልካ መጻወቲ ኣይኮነን ፍቕሪ። ፍቕሪ እኮ እምነት እዩ። ልክዕ፣ እዎ። ስቕ ኢልካ እዚ ኢልካ ደቂሰ ምስኣ ተሲአ ምስኣ ስቕ ኢልካ እዚ ናይ ስነ ስርዓት ዘይብሎም ዘረባ ስቕ ኢልካ እዚ ስጋዊ ርክብ ማለት እዚ ሲ ወላ ሓደ ንሱ ብፍቕራዊ ክትገብሮ ትኽእል፣ ብበለጻዊ እውን ክትገብሮ ትኽእል። ምናልባት ኣግረሲቭ ላቭ ኣሎ፣ ላቭሊ ላቭ እውን ኣሎ። ስቕ ኢሉ ኣንጸርጽሮ ፍቕሪ ይበሃል ኢልካ ኣፍንጫ ስለ ዝተረረ፣ ቀያሕ ስለ ዝኾነ፣ እዚ ትርጉም የብሉን። ግን ካብኡ ዝሓለፈ እዩ ፍቕሪ። እምነት እዩ፣ ሕውነት እዩ፣ ምክብባር እዩ። እዚ ስለ ዝኾነ፣ እዚ ኢንግረስ ብኸምዚ እንተኣመንና ሓይሽ፣ ጓል ኣንስተይቲ ኮፍ ኣቢልካ ዝኾነት መልክዕ ሃልዋ፣ ግናይ ሰብ ስለ ዘየለ፣ ኣብዚኣ ኮፍ ኢላ ቡን ሰትያ ብስነ ፍልጠት ምሳኻ እንድሕር ተራኺባ፣ ኣብኣ ዘለካ ዕግበት ብመልክዕ ኣይኮነን፣ ብመንፈስ እዩ። ኣዘራርባኣ፣ ስነ ስርዓታ፣ ውሕልነታ፣ ናይ ነዊሕ ጉዕዞ መደባት ክትፈጽም ከላ፣ ከምዚ ከምዚ እንተንሓስብ፣ ከምዚ እንተንገብር፣ ንዓይን ንዓኽን ምጥዓመና፣ ወላ ንሳ፣ እወ፣ ከምኡ ዊን ተባሂልካ። እወ፣ ማለተይ ሲ፣ እዚ ሲ፣ ሰይድካ ወርቂ ዘይገበርካለይ፣ ለቱ ገይረላትና እንዲያ፣ ገለ ወላ ነገራ፣ ኢለያ እንዲያ፣ ኢላህኒ ባያ፣ እዚ ሲ ናይ ብሓቂ ወላ ሓደ ማለተይ ሲ፣ ፎኪስ ሓዳር እዩ። ምሳለካ፣ ኣርማድዮ ገዚኦም ደም ተኽለ፣ ዋ፣ ከምኡ እንድሕር ዘይጌርካለ፣ ዋ፣ እንድሕር ትብሎ ኮይና ሲ፣ ኣርማድዮ እዩ ጠጠው ኣቢልዎም ዘሎ እምበር፣ እወ፣ እቲ ኣርማድዮ ልቢ የለ። ተዘየላ ወዲ። ኣርማድዮ ምስ ረኸብካ ትገብሮ እዩ። እወ። ፍቕሪ ግን ህላውነትካ እዩ። ልክዕ። ስለዚ ብኸምኡ ክንወስዶ ኣለና። እቶም ፍቕሪ ንኣምን ማለት እየ። ልክዕ። እዞም ከምዚ፣ እዞም ደርጓዕጓዕ እናበልና ንኸይድ ከዓ ዋላ ሓደ ከከም ዓቕምና ነተርጉሞ ማለት እዩ። ኣይ እሞ፣ በረኸት ሓወይ፣ መሊሳትልካ ክትኮን ተስፋ ገብር። በዓልቲ ቤትካ እውን ነዚ ሰሚዓ ትርጉም ኖ፣ ማለት ሓዳር እሲ እምበር ዋላ ተስፋ ሓደ ገብር። ፍቕርሲ ልክዕ እዩ። ወርቂ፣ ኣነሲ ካብ ሰበይተይ ንላዕሊ ስለ ዘይብለይ፣ እወ፣ ወርቅሲ ኣሊካስ ክሽልማ ወርቂ ንሰበይተይ ግን መዓሙቕ ናይ ፍቕሪ ኩዕት ኣለኹ ማለት ኣይኮነን። ክትወዳደር ምስ መሓዙታ እዩ። ካብ ፍቕሪ ውፅእ ኢሉ መሐወስታ ኢኻ በቲ ሓደ ወገን። መወዳደሪ ገለ መለ። መወዳደሪ ጥራይ ዘይኮነ፣ ዋላ መሐወሲ። መሐወስታ ክኸውን ይኽእል፣ መወዳደሪ ኢና ንብላ፣ ከይሓፈርና። ሕራይ። መወዳደሪ እዩ። መሐወሲ ኣነ ሰበይተይሲ ትፈትወኒ እንድሕር ኮይና፣ ምስ ኪሎ ወርቂ ዝገበረት ጓል ዕንቁ ገይራ ንዓይ ትፈቕረኒ እንተኾይና፣ በቲ ወርቂ ኣይትታለልን እያ። ወላ ሰብኣየይ ስለ ዝሰኣነ እዩ እምበር፣ ስለ ዝጸልኣኒ ኣይኮነን ትብል ለባም ሰበይቲ። እወ፣ እወ። ሰብኣየይ ስለ ዝሰኣነ እዩ እምበር፣ ስለዚ ዕንቁ ገይራ ምስኣ ትውዕል። ግን እቲ ልቢ ግን እቲ ኣብ መንጎይን ኣብ መንጎኣ ዘሎ ፍቕሪ ግን ኣይተበተኸን። ፍቕሪ ማለት ዓብዪ ቃል እዩ። ቀሊል ቃል ኣይኮነን። ጽቡቕ። ሓደ ሓውና ኸኣ እንታይ ይብለና ኣሎ? እዚ ወዲ ጀበሊሲ ንባዕሉስ ብዛዕባ ህይወትሲ ሓንቲ መጽሓፍ ክጽሕፍ ምኸኣለ እሞ፣ ብዙሕ ሰብ ከኣ ናይ ምንባር ትርጉሙስ ምተረድኦ ይብለና ኣሎ። እወ፣ ጽቡቕ ሓሳብ እንድዩ። ኣነ እውን ዋላ ሓደ ክቕበሎ ይኽእል፣ ዋላ ማለተይ፣ ተሓጋጋዛይ ጌርካ ገለ መለ፣ ኣነ ኩሉ ፍጽም እየ ማለት ዘይኮነሲ፣ ካልኣይ እውን ትረክብ፣ ምናልባት ትሰራርዓ ናይ ኣዘራርባ ገለ፣ ምናልባት ክጠፍኣካ ክእል፣ ካበይ ተበጊስካ ኣበየናይ መልጎም እትገብረሉ ገለ፣ እዚ ውሕልነት ናይ ድርሰት ክህልወካ ክእል ዝብል ግምት ስለ ዘለኒ፣ ይሓስቦ እንድየ። ኣዎ። ክገብሮ እውን ክፍትን እየ። ብዙሕ ግዜ ኣብ ድልየት ቀጻሊ ኣለኒ ማለት እዩ። ክንጽበየካ ኢና ማለት እዩ። እወ፣ ዋላ ሓደ። ዳሕራይ እንታይ ድዩ መሲሉኪ? ሰብሲ ጀነራል ናውሌጅ የለን፣ እዚ ሓፈሻዊ ፍልጠት የለን። ሰብ ኩሉ ክፈልጥ ኣይክእልን እዩ። ልክዕ፣ ኣዎ። ተመላሊእኻ እዩ። ኣነ ምሳሌ፣ ኣነሲ ምናልባት ዋላ ሕጂ ሰለስተ ሞያ ኣለዎም ኩል ሂንትስ፣ ሂንት እዩ ንሱ። እንታይ ማለት እየ? ኣንፈት እዩ። ኣዎ። ኣንፈት መብዛሕትኡ ግዜ ስፔሻሊስት ኣይትኸውንን ኢኻ። ኣይተጽፍፍን ኢኻ። ለምሳሌ ንሓንቲ ነገር ኢኻ ተጽሪ። ንሓንቲ ነገር እንድሕር ኣጽሪኻ ነቲ ካልእ ኣይተርክበሉን ኢኻ። ሕጂ እንታይ ማለት እየ? ኣንፈትን ብትግርኛ እንታይ ይበሃል? ምጽፋፍን ይፈላለ እዩ። ኣንፈት ትትንክፎ ኢኻ ነቲ ስራሕ። ንምሳሌ እቲ ክኢላ ዝኾነ ሰብ ሰለስተ ሰራሕተኛ ምስ ገበረ ዝያዳ ክኢላ ኮይንካ ኣንፈት ኣለዎ ብለካ። እቲ ግን ጥራይ ተሓጋጋዛይ ይኸውን። ኣንፈት ክበሃል ይመስል ማለት ገለ ከማልኣሉ ይኸይድ፣ ይብገስ፣ ንገለ ከማልኣሉ ይኸይድ። ንምሳሌ እዚኣ ከምዚኣ፣ ከምዚኣ ልክዕ ከጻፍፎ ከምኡ ይክእል እንዲ፣ ካብዚኣ ክሳብ ኣብዚኣ ከምዚኣ ጌርካ ከምዚኣ ትገብረን፣ እቲ ምሉእ ባዕሉ እዩ ዝገብሮ ማለት እዩ። ሕጂ ተሓጋጋዛይ ማለት፣ ተሓጋጋዛይ ኤሌክትሪክ፣ ተሓጋጋዛይ ገለ፣ ተሓጋጋዛይ ገለ፣ ጽቡቕ እዩ፣ ከም ጽቡቕ፣ ግን ክስታይ ኣየጻፈፈን። ዘጻፈፍ ሓደ ኢኻ ተጻፈፍ። ድሕር ክልተ የጻፈፍ ትሕሱ ኣለኻ ማለት እዩ። ኦኬ። እንታይ ይብሉ ሕጂ ሱዳን ክምስሉ ከለዉ፣ ሳሕብ ባሌን ከዛብ ይብሉ። ክልተ ከጻፍፍ እየ ዝብል ሓሳዊ እዩ። ምስዛ ክንሓታ ዝጸናሕና እውን ኣልጊባ ትኸይድ ተመሳሳሊት ሕቶ ኣላ። እሳ ኸኣ ናይ ሓደ ሓውና ስዒድ ኣልዑመር እያ። እንታይ ይብለና ኣሎ? ወዲ ጀበሊ ምሁር ኣይኮነን፣ ፍልጠት ግን ኣለዎ። ፍልጠቱ ግን ካብ ናይ ህይወት ቁመና ሓያል ተመክሮ እዩ። ገለ ገለ ሕቶታት ግን ተሓትዎስ ዓውዲ ይኩነን ይብለና ኣሎ። ኦ፣ ኖ፣ ኖ፣ ማለተይሲ፣ እንታይ ድዩ፣ መጀመርያ ግዜ ሰብ ኩሉ ከማልእ ኣይክእልን እዩ፣ ኣነ ብናተይ ግምት ማለት እየ። ምኽንያቱ ኩሉ ዘየማልኣሉ ምኽንያት እንታይ ድዩ? ከምቲ ተዛረብናዮ ቅድም እዩ። ሓፈሻዊ ፍልጠት የለን። ኩሉ ዝፈልጥሲ ሓደ ሓይሊ ኣሎ። ሰብ ግን ገለ ፈልጥ፣ ኣብ ገለ ግን ኣይፈልጥን። ንምሳሌሲ፣ ኣነስ እበል፣ ዓቢ ቶርኒቶሮስ ቀሊል ኣይኮነን፣ ኖ? ምሳሌ፣ ኢንግራናጆ፣ ብቋንቋ ጥልያን ኢንግራናጆ እዮም ዝብሉ፣ ወይ ድማ ምሳ ኣስናን ዘለዎ ምስ መካይን ዝኸይድ ተላጊቡ። ጊር ይብልዎ እንግሊዛውያን። ብትግርኛ ግን ሽም ኣይወጾን። ከምዚ ኣስናን ዘለዎ ነገራትሲ ዝጠዋወ ኣሎ። ሕጂ ንዕኡ ንእሽተይ ሚል እንድሕር ጎዲላታ፣ ነታ ማኪና ወይ ነቲ ሞተሮ ከተልዕሎ ኣይትኽእልን። ሕጂ ከምዚ ዝገብር ሰብሲ ኣብ ካልእ ስራሕ ዝጠፍኦ እንታይ ዝያዳ ትኹረቱ ሲ ኣብቲ ተዋህቦ እዩ። ተውህቦ ምሽ ኣሎ፣ ኣብቲ ተውህቦ እዩ። ግን ገለ ገለ ሸነኻት ከዓ ብጎንታት ከዓ ክፈልጥ ይኽእል። ኣነ ሕጂ ኩሉ ውድኦ ማለት ኣይኮነን፣ ግን ዝመሰለኒ ድህር እቲ ዝያዳ ነቲ ኣነ ተዛረብኮ ካባይ ንላዕሊ ዘፅፈፎ እንድሕር ኮይኑ ኣፅፊፉ ይነግረኒ። እንታይ ኣሎ፣ ኖኖ ከምዚኣ ዝበልካሲ ኣይኮነን፣ ኣብ ስነ ልቦናስ ከምዚ እውን ክብሉካ እኮ ክእሉ እዮም። ግን ኣነስ ከምኡ መስለኒ፣ እቲ ዝዛረቦ ዘለኹ እኮ ልክዕ ኢለ ኣረጋጊፀ ይፈረምኩሉን፣ ግን ከምዚ ይመስለኒ ኢለ እየ ንሰብ ዘቕርብ ዘለኹ። ሰብ ከዓ ክእርመኒ ከዓ ክእል እዩ። ምናልባት ኣይኮነትን እዚኣ፣ እዚኣ ብከምዚ እያ ትኸይድ፣ እስኻ ብከምዚ ጌርካ እንተ ኢሉኒ ይቕበሎ እየ። ምክንያቱ ሲ ኣብ ዩኒቨርሲቲ ከይደ ተማሃር፣ ኣነ ብዩኒቨርሲቲ ወይ ሃይስኩል ኣይወዳእኹን፣ ሃይስኩል እውን ኣይወዳእኹን፣ ዋላ ኤሌመንተሪ እውን ኣይወዳእኹን። ብደንበርበር እየ እተን 3 ዓመት ድያ 2 ዓመት ተማሂረን ብክንደይ ምውጣጥ እዩ ንሰን። ምክንያቱ ክመሃር ኣብ ጊንዳዕ ከለኹ ሲ እቲ ምስኡ ዝነበርኩ ሰብኣይ ሲ ክፈልጥ ይደልየኒ ይነበረን። ከም ውግእ በቃ ወላ ፈልጥ እየ ክመሃር ሲ ይደልየኒ ይነበረን። ስለዚ ትምህርቲ ክትመሃር ስለ ዘይከኣልኩ ሕጂ እንታይ ባህላ እየ፣ ንነገራት ሲ ይረኣየኒ ኮይኑ እየ ዝዛረብ ዘለኹ። ካብ ሰብ ዝገመትክዎ፣ ገለ ገለ ሰባት ዝሰማዕክዎ፣ ባዕለይ እውን ዝረኣኽዎስ ከም ዝኸውን ኢለ ባዕለይ እውን ዝወሰኽኩሉ እምበር ስሩዕ ትምህርቲ የብለይን። ግን ፍልጠት ንኩሉ ሓደ ስለ ዝብፅሖ ፍልጠት ፍልጠት እዩ ንትምህርቲ ፈጢሩ። ቅድም ሰብ ፈሊጡ ዳሕራይ መኣዲ ትምህርቲ ኮይኑ። ንምሳሌ ፊዚክስን ኬሚስትሪን ክልተ ሰባት እዮም ኣምፅኦሞ። ክልተ ሓሳብ ኢና። ኬሚስትሪ ንበይኑ እዩ፣ ፊዚክ ንበይኑ እዩ፣ ሂስትሪ ከዓ ንበይኑ እዩ። ኣርት ብልዎ ገለ መለ። ሕጂ እዚ ንምንታይ ድዩ? እዚ ደቂ ሰባት እንድዮም ኣምፅኦሞ። እቶም ደቂ ሰባት ዘምፅዎ ኣይረብሕሉን እውን ይኾኑ። እዎ፣ ግን ፈጢሮም። ምናልባት መን ረቢሕሉ መስለኪ? ሰብ ረብሓ። በዓል ሰብ ረብሓ ክትከውን ከዓ ክኢላ እኮ ክትከውን ኣለካ። እዎ፣ ቀሊል እዎ፣ እዛ ዓለም ዓብሊለማ ዘሎ ሰብ ረብሓ እንድዮም። እዎ፣ ሓደ ሓውና ከዓ እንታይ ይብለና ኣሎ? ኮሜዲ ብኣክሽን ሲ ኣብ ቻፕሊን ተወዲኡ። ብሕፅር ዝበለስ ኮሜዲ ሲ፣ እዚ ናይ ሕጂ ዘሎ ኮሜዲስ ዳርጋ የለን ይብለና ኣሎ። እንታይ ርእይቶ ኣለካ? መጀመርያ ኣነ እንታይ መስለኪ? ናይ ቻርለስ ቻፕሊን ትከታተል ነርካ ኢኻ ኣብ ግዜኻ ፅቡቅ ዝርጋሕ ስለ ዝነበረ። ስለዚ ብድሕሪኡ ሲ ኮሜዲስ ዳርጋ ተሪፉ እዩ። ኣብዚ ሕጂ ዘሎ ኮሜዲስ ኮሜዲ ኮነን ይብሉና ኣለዉ። ሕጂ ኣነፃፂርካ እንታይ ትብለና? መጀመርያ ግዜ ኮሜዲ እንታይ ድዩ መሲሉኪ? መብዛሕትኡ ግዜ ኣነ ኮይኑ ዝረኣየኒ ከዓ ምናልባት ገሊኦም ከዓ ምናልባት በዚ ከዓ ክነቕፉን እዮም። ነቐፌታስ ክትቅበሎ ኣለካ። ነቐፌታ ርእሰ ብኡ ኢኻ ከዓ ትዓቢ። ነቕፈካ ትነቕፎ ገለ እታ ሓቂሲ ኣብ ነቐፌታት እዩ ድሕሪ ብዙሕ ነገራት ክትእረም ትኽእል። መጀመርያ ግዜ እንታይ መስለኪ? ሰብ ኣብ ድሕሪ ባይታኻ ዘሎ ፍልስፍና ኢኻ ንሰብ ተቕርበሉ። ፍልስፍና እዩ ህይወት። ኮሜዲ ሲ ማለት ሲ ብዙሕ ሚንስ የብሉን። እንታይ እዩ ትርጉም ሲ ሚን ገለ ኢልካ ገጽካ ከም ገለ ጽውጎ ገለ ገለ ጽቡቕ እንድዩ ከም ጽቡቕ፣ ግን ንሱስ በላይ እዩ። ኮሜዲ ሲ ከምዚ እዋ ከምኡ ብሉካ ሕጂ ገሊኣቶም ሱቕ ኢልካ ጣቋ ገለ ይብሉካ። ሰብ ካብ ቁም ነገር ወፂኡ 100 ብ100 ኮሜዲ ገለ ገፁ ክኣስር ገለ እንድሕር ኮይኑ ሰብ ይስልችዎ እዩ ከዓ። ግን ኮሜዲ ኣብ ገለ ገለ ተእትዎ፣ ኣብ ገለ ገለ ፍልስፍና፣ ምስ ፍልስፍና ተኣሳሰረ ኮሜዲ እንድሕር ኮይኑ የመልክዖ ነቲ ክስታይ። ፍልስፍና ኮሜዲ፣ ፍልስፍና ግን 100 ብ100 ኮሜዲ ሲ ይዕሽወካ እዩ ከማን። ወላ ካብቲ ንቡር ትወፅእ። ማለተይ ሲ ወላ እቲ ብጅባኻ ዘሎ ንእሽተይ ፍልጠት እውን ከጥፍኦ ይኽእል። ናብ ሃለይለይ ትኣቱ ኮይኑ ይስምዓና። እዎ። ሓደ ሓውና ከዓ እንታይ ይብለና ኣሎ? ሰላም ሪም ስዒድ ምስ ዝፈትዎ ወዲ ጀበሊ፣ ሰናይ ከዓ እምነ ይብለና ኣሎ። የቐንየልና ሓውና። ብምቕጻል ሕቶይ ክቕርብ ከዓ ደስ ይብለኒ እንዳበለ እዩ። ምስ ውሽጥኻ ትዕልሎ ዶ ይበዝሕ ወይስ ምስ መሃሪ ዕላል ዘለዎ ሰብ ክትዕልሎ ደስ ይብለካ ይብለካ? ኣነ ከም ባህሪ ለይቲ ብዙሕ ኣይድቅስን እየ። ስለ ዘየንብብ እየ እምበር ለይቲ ይድቅስን እየ። ግን ይዕርፍ። ይድቅስ እየ ብመጠኑ፣ ግን ይዕርፍ። ከለኹ ይሓስብ ከዓ። ይመጸለይ፣ ስለምንታይ ከመይ ኮይኑ ገለ ኮይኑ ክገብሮ ብገብሮ ይክእልን እየ፣ ግን ሓሳብ ይመጸለይ። ሕጂ እቲ ሓሳብ ዋላ ኣብዚ ናይ ዋላ ኣብዚ ቴክኒክ ገለ መለሲ ምናልባት እዚ ቅድም ይብል ኣነ ይጥርጥር። እንታይ ይብል? ቅድምሲ ምሽ ኣለኪ መጀመርያ ግዜ ምስ ተዳሃልካ ኣይከውንን እዩ ምስ በሉኻ፣ እንታይ ይጎድለካ? ርእሰ ምትእምማን። ሕጂ ርእሰ ምትእምማን ምህናጽ ቀሊል ኣይኮነን። እዎ፣ ኣይኮነን። ርእሰ ምትእምማን ፋሕ ተይሉ ፋሕ። ኣነሲ ርእሰ ምትእምማን ናተይ ከም ዝጠፍእ ዝገብሮ ሕጂ ይጠርዕ የለኹን። ከምኡ ከይከውን እየ ዝብል ዘለኹ እምበር ንዖም የቕረ ኢለዮም ሰኣን ፍልጠቶም ይኸውን ገለ። ግንሲ ክፈልጥሲ ኣይደለዩንን። ይደኑ እንታይ እዩ ጽልኢ ድዩ ወላ እቲ ገጸይ ድዩ ደስ ዘይበሎም ኮይኑ ወላ ገለ እምበር ወላ ሓደ ሰብ ኣይነበረንን። ስኡን እየ ነይረ ገለ ኣብ ሓደ ንእሽተይ ዓዲ እየ ዝቕመጥ ነይረ። ክፈልጥሲ ዘይደለየኒ ከምዚ ገለ እንድሕር ኢለሲ ወላ ካልኣት ሰብ ተኢሎሞሲ ኣይከውንን እዩ ከምኡ ትበልዎ ክጽይቕ እዩ ገለ መለ ገለ። ስነ ፍልጠት እኮ እዩ። ሕጂ ከምኡ ስለ ዝኾነ ሕጂ እንታይ ኣነ ይብል ኣለኹ መስኪ ኣብ ውሽጠይሲ ምሉእ ኮንፊደንስ የብለይን። ከመይ ጌርካ ከም ትሃንጾ ኮንፊደንስ ግን ይሓስብ ኣለኹ። ለይቲ የድቅስ ከለኹ እንታይ ክገብር ኣለ ክትበለ ምሽ ኣለካ ኣይኮነለይን ዝብል እምነት ኣሕዲረ ይውጥጡኒ ስለ ዝነበሩ ካብቲ ቁም ነገር ካይበጽሕ ኣይኮነለይ። መን ኢሉካ? ግቡእካ ድዩ? ኣቦ ዘይብልካ ከምዚ ፊት ንፊት እንታይ ኣለካ እስኻ ምስክናይ? ቀደም ከኣ እቲ ነብረሉ ነብራ ጊንዳዕ ገለ መለ እቲ ዓዲ ከኣ ደሓን እዩ ማለት ወላ እቲ ህዝቢ ሓረስታይ ይኹን ካብቲ መስፍን ንላዕሊ እንታይ ድዮም እስኪ ዘይብሎም ከሎም መሳፍንቲ ገዶኻ መስፍናዊ ባህሊ ማለት ከም ዝፅቕጠ ሰብ ምንኣስ፣ ሰብ ምንዓቕ፣ ሰብ ምንሻው። ሓረስታይ ህዝቢ እዩ፣ ጥዑም ህዝቢ እዩ፣ ብዙሕ ወለመለ ኣለዎ። ንሱን ወዱ ንሱን እዩ ክስታይ ክገብረኒ ክኢሉ ማለት እዩ። ብዙሓት ኣድነቕቲ እዮም ዘለዉ። በዚ እውን ዕላል ናይ ወዲ ጀበሊ ኣዝዩ እዩ ደስ ዘብለኒ ይብል ኣሎ። ስለዚ ይዕለልና እያ እዚኣ ማለት እዩ። ስለዚ ወላ ሓደ ጥዕምቲ ዕላል ትብል ይዕልል እኮ እየ ዘለኹ። ኣነ እኮ እንታይ ምስኪ፣ ዛንታ ክተተዘንቱ ትኽእል እንዲኻ። ወላ ሓደ ዛንታ ግን ጠቓሚ ዛንታ ክኸውን ኣለዎ። መሃሪ ነገር። መሃሪ ነገር ገለ መለታት፣ መሃሪ ነገር ክተምጽእ ከዓ እንታይ ድዩ መሲሉኪ? ሰብሲ ብተፈጥሩ ክፈልጥ እንድዩ ዝብገስ፣ ግን ኣእምሮ ናይ ወዲ ሰብ ይፈላለ እዩ ይብሉ እቶም ዓበይቲ ዝበጽሕዎ ማለት እዩ። ክንበጽሖ እውን ንኽእል ንኸውን። ንምሳሌ ብእንግሊዝኛ ኣምጺኦሞ ጂኒየስ ዝበሃል ኣሎ። ሱፐሪየር ዝበሃል ኣሎ። ሱፐሪየር ዝበሃል ኣሎ። ድሕሪ ኢንተሊጀንት ዝበሃል ኣሎ። ኖርማል ኣሎ። ኢድየት ኣሎ፣ ዳል ኣሎ። ሕጂ መብዛሕትኡ ህዝቢ ዓለም ኖርማል እዩ። ኢንተሊጀንት ማለት ዝተነግረ ኩሉ ዝተነግሮ ኣብ ግብሪ ዘውዕል እዩ። ጂኒየስ ማለት ከዓ ፈጠራ ዝፈጥር ማለት እዩ። እዞም ዓበይቲ ሊቃውንቲ ናይ ዓለም ገለ ማለት እዩ። ሱፐሪየር ከዓ ማለት ዳርጋ ምስኦም ተፀጋግዐ እዩ። ከምዚ ደረጃታት እንድዩ። ሕጂ ንሕና ካብ ኖርማል ንታሕቲ ኢና። እዞም መብዛሕትኡ 85 ካብ 100 ህዝቢ ዓለም ዳርጋ እቶም ኖርማልሲ ዳርጋ ዕሪኻ ኳሕኩሒኻ ርእስኻ ንርዳእ ሰባት ስለ ዝኾንና፣ ምናልባት እዚ ከም ዕላል ወስዶ ትምህርቲ ክኾኖ ነው፣ ካብ ሃጠው ቀጠው ዘረባ ዕላል እዩ ዝኖ። ግን ስነ ፍልጠታዊ ዕላል እዩ። ሕጂ ሲ እቶም ሰባት እቶም 85 ካብ ህዝቢ ዓለም ሲ ይብለካ ኣለኹ ካብ ኖርማል እዮም ጅምሩ። ኖርማል፣ ዳል፣ ኢድየት። ዳል ድማ ተነጊርካዮ ንምሳሌስ ሕጂ ምሽ ቴሌፎን ንሰብ ትነግሮ ሰብ እንዲ ደኣ ትነግሮ ካብ ኖርማል ትሕዝ ዝበለ 07 11 64 ገለ መለ ምሽ ትብሎ እንታይ ኢኻ ዝበልካኒ? 61 ዝበለ ኣብቲ ኻ በፅሕ እንታይ ኢኻ ዝበልካኒ ዝብል ኣሎ። 16 ቁፅሪ ቴሌፎን ነጊርካዮ ድሕሪ 6 ወርሒ ዝነግረካ ኣሎ ከይፀሓፈ እንታይ ትብሎ ሕጂ እዚ? ስለዚ ነጥር ድዩ? በሊሕ ኮይነዎ። ኣይትፈልጦና። ከምቲ ዝበሉና ኣእምሮታት ስለ ዘሎ እዩ። ዘይርስዕ ኣእምሮ ኣሎ። ንምሳሌ ወላ ኣብ ኖርማል ኮይኑ ኣለዉ ከዓ ኢንተሊጀንት። ንምሳሌ ኣርባዕተ ቋንቋ ሓሙሽተ ቋንቋ ዓበይቲ ሌክቸረርስ ኣብ ዩኒቨርሲቲታት እውን ኣለዉ። እዚኦም ኢንተሊጀንት ይበሃሉ። ከምኡ ክትከውን ኣይትኽእልን ኢኻ። ሕጂ ንሳቶም ውሕድ ዝበሉ እዮም። ብጣዕሚ ውሕዳት ከዓ ኣለዉ ከዓ ንዓለም ዘካይድዋ። እንታይ እዮም እንድዒ ከምኡ ብሉና እቶም ንዓለም ዝያዳ ዝፈልጡ ኣሕዋትና ውሑዳት ኣለዉ። 200 ከመይ ጌርካ ዓለም ጠውያ ገለ ሕጂሲ ንምሳለስ፣ ተፈጥሮ ድዩ እዚ ሕጂ ዋላስ ምስ